سلام فطاط تلتنا سمرة لومن هم زلمة داوزون لو قناة تلتقور حدش تعديش زينات تحزام قرينا ليش كان حدشنا وسبسكرايب قاري ترسل فيديو ماك مرجمرو بتلين إرتراويان سلام زدلي نا إرترا هزبن منقستن نسلام دوم مبال كنقصلو لينا جونوسايد نزقص الحيل خا كلهم جونوسايد قوم حيلتا تكابينا زلو امحرا يكون إرترا يكون أقوب يكون عفار أقوى نهزب تقرأ يكونوا أقوى السراوي تزيقون خا بزقات أمزيو ملقتنا نحلف كيد قمين عندلي زحالة فرسعنا يكونن كيد قم أبوردر إرترا نازلنا قلسي احنا ندل سلامي تقارون إرتراويان بسلام كنوري حقاو كخوني احنا لو ألاوي نت بزملكت نا إثيوبيا مهان نفلتنا بحقي سيكون تسقم سلام كندلينا سل السلام زدلي حزب إرترا بسلام كنبرينا ندل سلام زدري تخالي بحقي بسرعات يصاري لنا جونوسايد تفصيمنا يو ازيو كقصلين زبل حيل كن داو يبالي داو كم نبل كاينا نرغاغ زلنا اما چرشا قالينا ناتو زلنا اما خت حزب تግራይ كنت غروينا امود اتحد ነገር كزارب بقالم حليوم اما خت حزب تግራይ موداتا مسوات زخفلو قال حزب تግራይ جميرم زودو بصوتنا قال كعصوه يزرباي بصايسيم كابز حزب دي توليدنا حزب دي قاليسنا عبينا نزي حزب دي طليمنا دعا نابي كنكد ولا دغاغيمنا خنسوا اينايلو جمير واتقالسي وديوا كبري هابلنا زلالم بصباي كافتم جمرون بمسواتي زودوني علامه يحلونا አወዳድባና ውዳቤ ያለውና ቁኑ ዓላማ አወዳድባና ቁኑ ወይድማኔ ትክክለኛ አመራር ያለውና ቀደም የተንበርከኽና አብዝ ሓለፈ ስርዓታት የተንበርከኽና ሕዝቡና ይንበርከኽን እዚ መስዋዕት ዝሓት ተኾይን ኸአ ክንከፍሎ ኢና ኢሉ ገይርዋ ኸአ ሕዚ ሰላም ማእኸል ጌርና ብቐጻሊ ካብዚ መጽዩ تجارو كم بركية زبلجن نحنا خا دق من كوينا أبز تاريخ معرف زي لنا أبز ولد زي لنا حلوف تاريخ سراويت جنبار معرابن أرمسسان حزب تجراي نبوزح زمانات فتنان مكران زقت أمون كابزين من نقاف دما نخبرون نمثلون استتقادله واجاز خفلن استعوتن حزب سلازخنا مزاجبت تاريخو زملختو ناي دحننت تاريخ زلو حزب مخانيو ناي زي حزب زي تاريخ انتلعال نبعلو طرح انت يكونس نخالوت حزبتات مسلن كبرن ون كبل ناي قالسن تقالون تاريخ زلو تقالاساين تعواتاين حزبيو ازي دما سويلو زمص انت يكونس كل غيزي نزغاطمو ناي هلونا حدغاتات ايدو كيهابنا تقالسوم سلا زمصايو أبتم زحلفو كفل زمانات زي يقارصنا هلونا فتنان حدقان ناقاتمو زمصا حزب كوان تخونه بفلاي إذا حزي الله تبهال إثيوبيا كتمسرت حلف واقا خفيلو ننوح عمتات تابل على حزبتات إثيوبيا تسعينو زنبرا بيراون درباون شكوانا نموقاديلو مسكالوت ديمقراسيا وحالتات إثيوبيا ببزمانو قال سنة كاد دحر مصناح اتناي عبلالاج عاف قفعي ابزخف درجة ابزوز حلوان لو الحلافنا تشكيمو نتفلفل كله ناي بهراو عبلالان حزب كم حزب ناي مدفع حدقان ابنز نبر سرعات الموقاد زي تحلل عالسي اكايدو دهرنا 10 شعات عامتات مرير برتاو عالسي ب10 شعات 83 عامة مرت نخلهم حزبتات بمعرض رئي حق منقستاو ديمقراسيا وسرعات كفتر زخالة تقالاساي حزبيو يخون مبار إذا حدش سرعات كلهم حزبتات بمعرض نبرلو كلهم حزبتات بمعرض ساتفلو سرعات كهانس حلف مسواتي حلف واقا خفيلو نابزي يقارص عبيتن لمعاتن زي السقاقر حدش لو تكمت زقبرة ديمقراسيا وسرعات افريسوم عبلع الحزب تقراي جنسايداو كينات اوجوم تقباراوي
ገይሮሞ እዮም ህዝቢ ትግራይ ድማ ታሪኹ አንጻር ዝገጠምዎ ከበድቲ ፈተናታት ዝግበር ቃልስን ናይ ድሕንነት ታሪኽን ስለ ዝኾነ ኣብ ልዕሊኡ ጀኖሳይዳዊ ኩናት ካብ ዝተኣወጀሉ ዕለት ጀሚሩ ከም ህዝቢ ኣብ ሓደ ሰሚሩ ሓድነቱ ኣጠንኪሩ ዕድመ ጾታን ሃይማኖትን ከይፈለየ አንጻር ዝገጠሞ ወራር ህዝባዊ ማዕበል ፈጢሩ ናብ መኸትኡ ብምዕሳል ኣብ ሓፂር ግዜ ናብ ሰልፊ ተቐይሩ ጸላእቱ ዘሕፈረ ሃላዋቱን ድሕነቱን ብቕልጽሙ ዘረጋገጸን ንጸላእቱ ኣገዲዱ ናፍታ ናይ ወትሩ ድሌትን ባህግን ህዝቢ ትግራይ ዝኾነት ሰላም ክንኣትውን ስምምዕ ሰላም ፕሪቶርያ ክፍርሙን ዝገበረ ዓለም ኣሚና ክትቅበሎ ዝኸበዳ መስተንክራዊ ጀግንነት ዝፈጸመን ህዝቢ እዩ ፈለማ ህዝቢ ትግራይን ብሔራዊ ውዳበታቱን ብሓይሊ ጨፍሊእካ ንምንብርካኽ ሒዞሞ ዝተወገሱ ትዕቢትን ትምክሕትን ብቕልጽም ሓፋሽ ተዳዒኾም ህዝቢ ትግራይ ብሓይሊ ብረት ምንብርካኽን ምግዛእን ፍጹም ከም ዘይከኣል መኸተ ህዝቢ ትግራይ ምስ ኣረጋገጸሎም ካሊእ መማረፂ ከናድዩ እዮም ፈቲኖም ብሓይሊ ክስዕርዎ ዘይከኣሉ ህዝቢ ጥንካርኡ ሓድነቱ ኢሎም ስለ ዝኣመኑ ሓድነት ህዝቢ ትግራይ ንምብታን ሚልዮናት ገንዘብ መዲቦም ህዝቢ ብኣውራጃ ብዓድን ከባብን ክከፋፈል ሓድነቱ ክዝረግሞ ድኽመትና ተበሊጾም ብሓይሊ ክቆጻጸርዋ ዘይከኣሉ ትግራይ ሰተት ኢሎም ከኣቱን ናትና ዝብልዎም ምስለነታት ኣብ ትግራይ ክሸሙን ዝነበሮም ድሌት ሳላ ቃልስን ጽንዓትን ህዝቢ ትግራይ ተመኪቶም በርዒኖም ተሪፎም እዮም እዚ ድማ ሳላ ንቕሓትን ሓድነትን ህዝቢ ትግራይ ሳላ ዝነበረ ውሕሉል ፖለቲካዊ መሪሕነት ሳላ ሓድነት ወታደራዊ መሪሕነት ሓይልታት ጸጥታ ትግራይን ተመኪቶም ኣሰላልፎም ክንጽሩን ንሕናውን ናትናን ዘይናትናን ክንፈልጥ ክኢልና ኢና ኣብ ውሽጢ ኮይኑ ዝሕምሰና ዝነበረ መሪሕነት ኣንፈቱ ነጺሩ ናፍቶም ደመኛታት ጸላእቲ ህዝቢ ትግራይ ዝኾኑ ጀኖሳይደራት ክውግን ብምኽኣሉ ኣብ ትግራይ ተፈጢሩ ዝነበረ ናይ ጥፍኣት ሓደጋ ክእንጠጥን ሓድነት ህዝብና ናብ ሓደ ክመጸሉ ዝኽእል ስራሕ ንምስራሕ ምቹ ባይታ ፈጢሩን እዩ ሕዚ ድማ ናይ መጨረሻ ዕድል ኢሎም ዝወሰድዎ መማረፂ ኣብ ትግራይ ድሌትና ከይንገብር መሪሕነት ከይንቀያይርን ናትና ሰባት ከይነቕምጥን ቀይዱ ሒዝና ዘሎ ሓይልታት ጸጥታ ትግራይ ስለ ዝኾነ ንዕኡ ናይ ምፍራስ ስራሕ ክንሰርሕ ኣለና ብምባል ፈለማ ንላዕለዎት ኣመራርሓ ሰራዊትን ኣባላትን ንምክፍፋል ንመራሕትና ብዙሕ ሽማሽም እናሃቡ ሰራዊት ከላዓሉ ፈቲኖም እዮም ቀፂሎም እውን ካብ ታሕቲ ክሳዕ ላዕሊ ዘሎ ሰራዊት ተማይጡ ተመኻኺሩ ዘትዩ ጊዜያዊ ምሕዳር ትግራይ ስርሖ ኣይሰርሕን ዘሎ ይመዓራረ ኢሉ ዝወሰኖም ውሳነታት ሰራዊት ትግራይ ወስዮም ላዕለዎት መሪሕነት ጥራይ ከም ዝወሰንዎ ኣምሲሎም ካብ ኮርኒ ላዕሊ ዝብል ስያሜ ሂቦም ፖለቲካዊ ጠላዕ ክፃወቱን ትርፊ ከትርፉን ላዕሊ ታሕትን ኢሎም ስለ ዘይሰለጦም ኣብ መወዳእቱ ንሰራዊት ትግራይ እንተኽኢሉ ናብቲ ንሶም ሓራ መሬት ዝብልዎ ናይ ሸፋቱ መተኣኻኸቢ ክስለፍ እንተዘይኽኢሉ ድማ በብዘለዎ ኮይኑ ክዕምፅን እምቤይ እዘዝን ክብልን ተደጋጋሚ ምሕፅንታ ኣቕሪቦም እዮም ኣብ መወዳእታ ሰራዊትና ዘለዎ ናይ ናብራን ጥቕማጥቕምን ፀገም መሰረት ገይሩ ዘቕረቦ ሕቶታት ንምፍታሕ ብጊዜያዊ ምሕዳር ትግራይ ትልሚ ወፂሉ ዝፍታሓሉ መንገዲ ጽንዓት ተወሲድሉ ናብ ተግባር መፍትሒ ንምእታው ኣብ ከይድ እናሃለወ እዚ ንኸይፍጸምን ተግባራዊ ንኸይኸውንን በቲ ቅድሚ ኢሎም ዝተለምዎ ናይ ጥፋት ተግባሮም መሰረት ንተግባራውነቱ ላዕሊ ታሕቲ ከም ዝበሉ ናይ ኣደባባይ ሚስጥር እዩ ካብዚ ብምብጋስ ንሕና ኣባላትን ኣመራርሓን ሰራዊት ግንባር ምዕራብን ኣርምስሳን ኣብቲ ዝተፈጠረ ጭቡጥ ኩነታትን መፍትሒኡን ከምኡውን ብጊዜያዊ ምሕዳር ትግራይ ናይ ሰራዊትና ጥቕማጥቕሚ ንምምላስ ዝተወሰኑ ውሳነታትን ብዝርዝር ተማይጥና ንቐጻላይ ተልእኾና ብዘለዎ ትርጉም ብዝርዝር ርኢና እዞም ካብዚ ንታሕቲ ዝተቐመጡ 11 መግለፂ ቅዋም ነጥብታት ብምውፃእ መድረኽና ዛዚምና ኣለና ቀዳማይ ብናይ ውሽጥን ደገን ሓይልታት ጽንተትን ጥልመትን ብዝተዋደደ ሽርሕን ተንኮልን ኣብ ልዕሊ ህዝቢ ትግራይን ንፈልጦን ተግባራት ስለ ዝኾነ
ፍጹም ከም ዘይንቕበሎን ክሳብ መወዳእታ ብጽንዓት ከም እንቃለሶምን ቃል ንኣቱ። ካልኣይ ሓድነት ብሔራዊ ናይ መኸተ ሓይልታት ማለት እውን ህዝቢ ትግራይ ጊዜያዊ ምሕዳር ትግራይ ሓይልታት ጸጥታ ትግራይን ብሔራዊ ፖለቲካዊ ውዳበታት ትግራይን ንምብታን ዝግበር ዘሎ ሸበድበድን ናይ ተስፈኛታት ምንብሃቑን ተግባራዊ ክትገብርዎ ዘለኹም ተደጋጋሚ ክሕደት ፍጹም ኣይንቕበሎን ጥራሕ ዘይኮነስ ብጽንዓትን ብምሉእ ፍይነትን ኣትሪርና ክሳብ መወዳእታ ከም እንቃለሶ ብምሉእ ድምፂ ወሲና ኣለና። ሳልሳይ ሉዓላዊ ግዛት ትግራይን ዝተማዛበለ ህዝብናን ብመሰረት ስምምዕ ውዕሊ ፕሪቶርያ ንኽፍጸም ተግባራዊ ክኸውን እናፀዋዕና ካብ ስምምዕነት ውዕሊ ፕሪቶርያ ወፃኢ ህዝብና ድሕንነቱ ውሑስ ብዘይገብር መንገዲ ንምምላስ ዝግበር ጎናዊ ምንቅስቓስ ፍጹም ዘይንቕበሎ ምዃንና እናረጋገጽና ብጊዜያዊ ምሕዳር ትግራይ ብዝወሃበና ውሳነን ኣንፈትን መሰረት ካባና ትፅቢት ዝግበር ኩሉ ዓይነት ተልእኾ ብጽንዓት ከም እንፍጽም ቃል ንኣቱ። ራብዓይ ኣብ ሰራዊትና ዝተለዓሉ ናይ ተጠቃምነት ሕቶን ክፍታሓሉ ዝተደለየ ኣገባባትን በብደረጃና ብዝርዝር ተማየጥና ኢና። ኣብ ሰራዊትና ዘለዉ ጸገማት ብሰንኪ ኣብ ትግራይ ዝተፈጸመ ወራር ጽንተት ብጣዕሚ ብዙሓት ምዃኖም ይፍለጥ። ካብቶም ሕቶታት ገሊኦም ብእዋኖም ብዘይምፍትሖም ክወሳሰብ ገይርዎ እዩ። ይኹን እምበር ሕቶታት ሰራዊት መንገዲ ዓጺኻ ምንቅስቓስ ህዝብን ትካላትን ዓጊትካ ኣገዲድካ ድሌትካ ክትፍጽም ዝተገብረ ጻዕሪ ፍጹም ተቐባልነት የብሉን። ብፍላጥ ይኹን ብዘይፍላጥ እቲ ዝተፈጸመ ተግባር ዘይግቡእ ተግባር ስለ ዝኾነ ንህዝብና ካብ ልቢ ይቕረታ ንሓትት። ነዚ ከም ጽቡቕ ኣጋጣሚ ወሲድኩም ከወረሓምሓም ዝወቓዕኹም ሓይልታት ክሕደትን ጽንተትን ድማ ከም ዘይሳኽዕልኩም ነረጋግጽ። ሓምሻይ ኣብ ሰራዊትና ዝተለዓለ ናይ ተጠቃምነት ሕቶ ፍትሓውን ቅኑዕን ሕቶ እኳ እንተኾነ ኣፈጻጽሙ ዝተረኣየ ካብ ናይ ሰራዊት ሕግን ካብ ባህሊ ታሪኽን መንነትን ተጋሩ ወፃእ ዝኾነ ተግባር ናይ ኣመራርሓና ድኹም ናይ ህንፀት ውፅኢት ምዃኑ ተቐቢልና ምስ መላእ ሰራዊትና ተመኻኺርና ነቲ ሽግር ንምፍታሕ ኣብ ምትእምማን ዝበጻሕና ምዃንና ነረጋግጽ። ሻድሻይ ንሕና ኣባላት ሰራዊትን ኣመራርሓን ግንባር ምዕራብን ኣርሚ ስሳን ከም ትካል ንምርሐሎም ክልላዊ ሕገ መንግስትን ናይ ሰራዊት መመሓደሪ ደንብን ኣለውና። ከም ሰራዊት ጸገማትና እንፈትሐሎም መንገድታት እውን እዞም ሕግታትን ደንብታትን መሰረት ዝገበረ ክኸውን ይግባእ። ካብዚ ወፃኢ ሞራል ሰራዊትናን ህዝብናን ብዝጎድእ መንገዲ ዝተፈጸመ ተግባር ፍጹም ተቐባልነት ከም ዘይብሉን እናረጋገጽና ኣብዚ ዘይተሳተፍኩም ዘለኩም ሓሳብን ናይ መፍትሕ ኣንፈትን ስርዓትን ሕግን ኣኽቢርኩም ነቶም ጸገማት ንምፍታሕ ዝለዓለ ጻዕሪ ዝገበርኩም ኣመራርሓን ኣሃዱታትን ዝለዓለ ክብሪ ኣለና። ዘረኣኹሞ ጽንዓትን ትዕግስትን ድማ ናይ መላእ ሰራዊትና ክኸውን ብምሉእ ልቢ ክነተግብሮ ወሲና ኣለና። ሻውዓይ ኣብ ውሽጥን ደገን ዘለኹም ተጋሩን ፈተውቲ ተጋሩን ኣብ ሰራዊትና ዘጋጠሙ ጊዜያዊ ጸገማት ኣዕርዮ ጨኒቑኩም ብፍላይ ዓበይቲ ዓዲ መራሕቲ ሃይማኖት ኣዴታት ከምኡውን ኩልኹም ናይ ከባቢ ጸጥታን መናእሰይን እቲ ጉዳይ ንምፍታሕ ዝገበርኩሞ ጻዕሪ ካብ ልቢ ነመስግን። ብኻሊእ ወገን ጸገማት እንተጋጥም ካብ ላዕሊ ክሳዕ ታሕቲ ኮፍ ኢልካ ተመኻኺርካ ናይ ምፍታሕ ሃፍታም ተመክሮን ልምድን ዘለና ተጋሩ ኢና። ድሮኳ ናብቲ ንቡር መንገድና ኣቲና ኣለና። ቀጻሊ እውን ከምዚኦም ዝመሳሰሉ ጸገማት እንተጋጥሙ ብትሪ እናተቓለስናን ኣብ ዕላማናን መስመርናን ብጽንዓት ደው ከም እንብል ነረጋግጸልኩም። ሻምናይ ጊዜያዊ ምሕዳር ትግራይን ላዕለዎት ኣመራርሓ ሰራዊትን እቶም ብሰራዊትና ዝተለዓሉ ወድዓዊ ሕቶታት ብዓቕሚ መንግስቲ ትግራይን ህዝቢ ትግራይን ክፍትሑ ዝግብኦም ክፍትሐሎም ኢሉ ዝወሰኖም ውሳነታት ካብ ልቢ እናደገፍና ካባና ትፅቢት ዝግበር ኩሉ ዓይነት ተልእኾ ብብቕዓትን ኣንዕናን ተግባራዊ ከም እንገብር ቃል ንኣቱ። ታሽዓይ
نحنا أبلاتن أمرارحان معراب جنبارن أرمسسان زلونا استرفونا حزبن منجستن تلقون علاماتاتن نمززام كمون دحننتن هلاون نمخبار نكايدوم صنحنا دلونتنا ناي مرغغاص كل عينت وتادراو سلطنا حزبنا التناخيرنا بمقصال وحسنتنا كمنا رغاغز دقيمنا نحزبن منجستن تግራይ كنرغاغز نفوتو عشراي كلهم ميدياتاتن تتقمتي محبراوي ميدياتاتن أبنا حدا هاجر هنصات أبنا حدا هاجر هنصاتن عبيتن زلعل ترى كم زلكم نأمن يخون مبر قال ميدياتاتن تتقمتي محبراوي ميدياتاتن تግራይ قتيم وازل شجر أم مقدادن بهراو حدنتنا ناي مخت عقمنان أم فراس توافيركم صانعكم يخم كاب تقباركم كتقطوبن تدقاقام مصاوعيت ناقربنا صانحنا عنا حزون كابزو أكوي تقباركم كتقطوبن أم مسارتاو روحاتات حزب تግራይ تخرات غيركم كتسرحون دقيمنا نصوع عسرت حدا እዞም ኣብ ላዕሊ ዝተገለጹ ናይ ቅዋም ውሳነታት ነመሓልፍ ዘለና ተወከልቲ መላእ ሰራዊት ግንባር ምዕራብን ኣርምስሳን ኣብ ታሪኻዊትን ጥንታዊትን ከተማ ኣክሱም ኮይና ኢና ኣክሱም ማለት ታሪኽ ተጋሩ ኣክሱም ማለት መግለፂ ስርዓትን ስልጣነን ሕግን ተጋሩ ኣክሱም ማለት መርአያ ቅርስታት ተጋሩ ኣክሱም ማለት ካብቶም 4 ስልጡናት ናይ ዓለምና ሃገራት حدا منبارو أقسم مالت مرأيا مكال هيمانوتنا مخانو أقسم مالت مدرق الداموت مخانو أقسم مالت مجلس طبابن تنكارن صنعاتن تجارو مخانو أقسم مالت بحفشا مجلس منن تجارو مخانو نأمن نحبن نخرع سلازهنا أبكدم زي تاريخ وبوتان حزبن خوينا وسانتاتنا انتنا محلالف زي سمعنا حقوس وسن يبلون وسانتاتنا دما بملو عقمنا كمن تكبرهم دقيمنا قال ناتو أمو داتا حزبنا جيزاو من محدارنان سراويتنان زي جمروم قناب شتوم زي وضحو علاماتات مختنان معواتن عب شتوم نمبزحن لمون كم تمالي حادنتنا استيمنا كنقالسن كاوشتن كابدقن نزقت منافتناتات كم قدمنا كن مكتنينا بزاقاتامي حزبكم مدحنتكم سغبروا العدي كديعكم بغنزب تتاليلكم او لعل حزب تግራይ جنسايد او كينات مزفصمو صره حزب تግራይ زخونه حيلتات تسلفكم زلهم حيلتات حيسكم زلهم علامان حزب تግራይ زيطقم مخانو فليتكم حدنت تግራይ كابزناقعون ساي حزبنا كابزنا وحنه كتن اغرغرن زفطرو تغبارات كتقطبون نابلبكم تمليسكم عقون حزبكم تتاو كتبلون نصوع حزون مختا نوحس اللوانا العالم وخبرن مغوسن نسمعتاتنا تكمت إسراء تشان 18 عامة مرت تግራይ أخسوم شباركس فاميلنا اليوم مدمنا زي مسلني راه غتصار سلام قالوا لكم سنيت انا تقول